ስለምንታይ ኣምላኽ ካንሰር ሂቡካ? ኣምላኽ ስለ ዝፈቐዶ እዩ ሓቀይ። ምኽንያቱ ኣምላኽ እዩ ዝቆፃፀሮ። ምኽንያቱ ኣምላኽ ስለ ዝመረፀኒ እዩ። ስለምንታይ ዳ ኣምላኽ መሪፁካ? ምኽንያቱ ኣነ ስፔሻል ወዲ ስለ ዝኾንኩ። እወ ንስኻ ስፔሻል ወዲ ኢኻ፣ ግን ብዙሕ ቃንዛ ኣሕሊፍካ ስለምንታይ ኣምላኽ ነዚ ፍቂድዎ? ስለምንታይ የስ ኢሉ ነዚ? ምኽንያቱ ኣምላኽ ነዚ ክገብር ስለ ዝመረፀኒ። ስለዚ ንኣምላኽ ኮሪኻ ኣሎ ዲኻ? ኖኖ ኣይኮረኹሉን ወላ ሓደ ወላ ሓደ። ስለምንታይ ዳ ደይኮረኻሉ? ምኽንያቱ ኣነ ሕጉስ እየ ንዓይ ስለ ዝመረፀኒ ካብ ኣሕዋተይ ንላዕሊ ካብ ማዲ ኤማ እዚ ኩሉ ቃንዛ ዝበፅሖ ኣነ ክበፅሖ ይሕሸኒ። ስለምንታይ? ምኽንያቱ በዚ ኩሉ ቃንዛ እዚ ክሓልፋ ኣይደልን እየ። እዚ ዘለኻዮ ኩነታት ንዓኣቶም ኣይትደልየሎምን ኢኻ? ኖ ኣይደልየሎምን እየ። ኦኬ እንታይ ደኣ እሞ ትበክል ኣለኻ? ምኽንያቱ ኣነ በዚ ቃንዛ እዚ ክሓልፍ ስለ ዘለኒ። ሓቂኻ እወ ከቢድ እዩ። ኣነ ክህልወኒ ነርዎ ብሓቂ ኣነ ንዓይ ክወርደኒ ነርዎ። ኣነ ክኸውን ነርኒ ካንሰር ዘለኒ። ኣነ ክኸውን ነርኒ በዚ ንስኻ ትሓልፎ ዘለኻ ክሓልፍ ነርኒ። ግን ኣምላኽ ኣይከውንን ኢሉ ንዓኻ ሂብካ። ኣቦኻን ኣደኻን በዚ ቃንዛ ክትሓልፍ ብዙሕ ግዜ ርኢናካ ኢና። ግን ሕቶ ኣላትኒ ስለምንታይ ኢኻ ግን ኩሉ ግዜ ትስሕቅ? ምኽንያቱ ዋላ እኳ ቃንዛ ሽግር እንተሃለወኒ ግን ኣምላኽ ሕጂ እውን ይሕጉሰኒ። ኣነ ድማ ብኣምላኽ ሓዚነ ወይ ክሓርቕ ኣይፈቱን እየ። ክሓዝን ወይ ክሓርቕ ኣይፈቱን እየ። ግና ኸኣ ዋላ ኣብ ሆስፒታል ኮለና ዋላ ኣብ ንኸዶ ነበለ ኣብ ኩሉ ነገር ኩሉ ግዜ ትስሕቅ። ትፈልጥ ዲኻ ክንደይ ሰብ ብስሓቅካ ከም ዝሕገዝ ብብዙሕ ቃንዛ እንዳኸደ ክስሕቅ ከም ዘለዎ ኢኻ ትምህር ትፈልጥ ዲኻ ኢልዎ። እዎ ይፈልጥ። እዚኣ ነቶም ብብዙሕ ሽግር ዝሓልፉ ሰባት እትሕግዝ እያ ወይ ድማኒ ፍሽኽ ንኽብሉ ኣብ ዘይከውን ንኸይወድቁ ክትሕግዝ እያ ኢለ ዘተርጎምኳ ነይራ። ሓጊዛኩም ክትኮኑ ተስፋ ይገብር። ሼር ላይክ ኮሜንት ኣይትሕመቑ ኢኹም። ኣብኔር ኣግበሩ። ሳብስክራይብ ገበሩ ኢኹም። ከም ዝበለ ብብዙሕ ክሰርሕ እንተደሊኹም ሳብስክራይብ ገበሩ ኢኹም። ይቐኒየለይ ሰሰናይ ቻው